ፍረ ቀዲምዎ ፍቕሪ እናሃሰሰ። ገለ ምስ ተደልየ ይኸልእ ውህብቶ። ገለ ድማ ኩነት። ኣሎ እምበር ኣቶ ባባ፣ ኣነ ከም ዘለኹ ሓዳረይ ክቕጽል ኣይክእልን እየ። እስኺ ኢኺ ትሰምዕኒ። ነዚ ክትብሊ ኢኺ ኢልኪ? ዮናታን ደኣ ናይ ደሓን? እሞ እንታይ? ንዮኒ ኣሽኪልካስ ክትህብትም ትሓስብ ኣለኻ? ሕጂ እዚ ኩሉ ሓሊፈ እየ። ዝሓሸ ኸኣ ስቕ ምባል ኮይኑ ተሰሚዕኒ። ሳሌም ደኣ እንታይ ኮይንኪ? ብዛዕባ ስእሊ ደይኮንካን ክትዛረብ ጸኒሕካ? ምሳኺ ተተራኺበ ጉዳየይ ገዲፈ ብጉዳይኪ እንድየ ዝሓምም፣ በጃኺ ኣይትደውልለይ። ትምህርቲ፣ ስራሕ ጽቡቕ እንድዩ፣ ግን ዕድመ ዝበሃል ነገር ኣሎ። ኣቦታት እንታይ ይብሉ መስለኪ? ዕድመ ጓል ክያዳ እዩ። ሰላም ሰላም፣ ኣብ መላእ ዓለም ትርከቡ ተዓዘብቲ ተኸታታሊ ፊልም መክሊት። ደጊምና ደጋጊምና ይቕሬታ እንዳሓተትና፣ ተኸታታሊት ፊልም መክሊት ብዝኾነ ቴክኒካዊ ጸገማት ተቋሪጻ ጸኒሓ። ሕጂ ከም ብሓድሽ፣ ሓድሽ ሓይሊ ሒዝና ንዓኹም ይሕጉስን ይዕግብን ብዝበልናዮ ኣገባብ ናባኹም ንምዝርጋሕ ተዳሊና ኣለና። ንስኹም ከኣ ተዓዚብኩም ሃናጺ ርእይቶኹም፣ ሓሳብኩም፣ ኩሉ ተባባዒ ዝኾነ ርእይቶኹምን ክትህቡና ድልዋት ክትኮኑ ተስፋ እንዳገበርና፣ ኣብ ዝመጽእ ዘሎ ሰሙን፣ 49 ክፋል ተኸታታሊ ፊልምን ድሕሪኡን ዘሎ ንምዕዛብ ሸር፣ ሳብስክራይብ፣ ኮመንት ግበሩ። ክቡራት ተዓዘብቲ ተኸታታሊ ፊልም መክሊት፣ ካባኹም ዝድለ ምዕዛብን ሃናጺ ዝኾነ ርእይቶኹም ምሃብ፣ ነቐፌታ እውን ንቕበል ኢና። ካባና ኸኣ ኣዝዩ ጽፉፍ ዝኾነን መሃርን ኣዘናጋዕን ዝበልናዮ፣ ኣብ ፊልም መክሊት ዝርከብ ትሕዝቶታት ናባኹም ንምባል ተዳሊና ኣለና። ቴንክ ዩ። መስተ ክሰቲ ጸኒሕኪ? ሓንቲ። መዕለሊ ክኾነና ኢለስ ሓንቲ ሰትየ። ኣንቲ ተኾርሚኻ ምሕዳር እሞ እንታይ ዋጋ ኣለዎ እዩ? ለካ ንስኺ መደብኪ ኢኺ ተዋድዲ ኔርኪ። ሕጂ ኣይመስለንን። ካብ ስራሕ ወጺኤ ንገዛ እየ ዝኸይድ ዘለኹ። ናይ ሰብኣይን ሰበይትን ዘረባ ስለ ዘለና ሓንሳእ ዶ ክትገድፍና? እዚ ከምዚ ትብሎ ዘለኻ ባዕልኻ ግበሮ እምበር ኣነ ከምዚታት ኣይገጥምን። ካብ ስእሊ ሃዲመ እንድየ መጽየ፣ ንሶም ከይርእዩኒ እየ ተሓቢኤ መጽየ ዘለኹ። ከምዚ ትርእዩና ዘለኹም ኣብ ናይ መክሊት ፎቴጅ ኢና ዘለና፣ ንስእሊ ኢና ዘለና ናይ መክሊት። ካብቲ ዝሓለፈ ግዜ ከም ዝረኣኹሞ ተኸታታሊት ፊልም መክሊት ንእሽተይ ኣቋሪጻ ነይራ። ብምቁራጽና ሶሪ እናሓተትና፣ ሕጂ ኸኣ ከም ብሓድሽ መጺናኩም ኣለና እሞ፣ ከምቲ ኩሉ ግዜ ትገብሩልና ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ከይርእዩኒ ሞሊቐ እንድየ መጽየ ዘለኹ። ቻው። ሰላም ሰላም ዝኸበርኩም ተኸታተልትና፣ ከመይ ትቐንዩ? እምበኣር ፊልም መክሊት ከምዚ ክትከታተልዎ ዝቐነኹም ኣብ መበል 48 ክፋላ ብዝተፈላለየ ምኽንያት ካብ ስራሕ ጠጠው ኢላ ጸኒሓ። ሕጂ ግን ብዝሓሸን ብዝበለጸን ስራሕ ተዳልያትልኩም ኣላ። ኩላትኩም ተኸታተልቲ ፊልም መክሊት ድማኒ፣ ላይክ፣ ሼር፣ ሳብስክራይብ፣ ኮመንት እናገበርኩም ክትከታተልዋ ካብ ልቢ ይምሕጸን። ቴንክ ዩ። ብዝሓለፈ ጠጠው ምባላ ድማ ብሽም ኩሎም ሰራሕቲ ፊልም መክሊት ይቕሬታ እንዳሓተትና፣ ሰናይ ምጅማር ይግበረልና፣ ንዓኹም ከኣ ሰናይ ምክትታል። ቴንክ ዩ። ፍረ ቀዲምዎ ፍቕሪ እናሃሰሰ።